زخبركا حزب تግራይ صلائي بجنبار دبوب ابت جنبار زصنحون ካብ ካልእ ከባቢ ዝወሰኹምን ናይ አምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ 5 መዓልታት ናብ ቅድሚት እናቀራረበ ድሕረ መቕናዩ ናይ ፌደራል ሓይሊ ምክልኻል አካላት ዝኾኑ መበል ሻድሻይን ሻምናይን አጋር እዝታትን ናይ መበል ካልአይ ሻድሻይን ሻምናይን ሜካናይዝድ ክፍላት ሰራዊት ወሲኹም ሎም ዕለት 18 ሓሰ 2014 ዓመተ ምህረት ወጋሕታ ሰዓት 11 በአንፈታት ጩቤበር ጃኖራም ጉብጋላን ያለውን ናበላማጣም ባላን ብሶበርን ሰፊሕ መጥቃዕቲ ጀሚሩሎም ኣብዚ ግንባር ዝጀመሮ መጥቃዕቲ ደቡብ ትግራይ ኣብ ትሕቲ ቁጥጥሩን ምእታው ክንዲ ዝኽእሎ ዝደፍእ ሓጋዚ መጥቅዒ ኣንፈት እምበር እቲ ቀንዲ መጥቃዕቱም ካብ ምዕራብ ትግራይን ምዕራብ ጎንደርን ናብ ኣድያቦም ኣስገደን ጸለምትን ከም ዝኾነ ተፈሊጡ ዝሓደረ እዩ ጸላኢ ኣብ ታሪኽ ዘበናዊ ዓለም ዘይተረአየ ህዝቢ ትግራይ ሙሉእ ብሙሉእ ዓፂዩ ዘለዓለም ዘይርሳዕ ግፍዕን ስቃይን እናብፅሐ ድሕሪ ምጽናዕ ሕዚ ተዳኺሙ እዩ ብውግእ ክውድኦ ይኽእል ኣብ ዝበለሉ እዋን ነቲ ዝተወሰኑ ዋርሒ ዝጸንሐ ተጻብኦ ደው ምባል ጥሒሱ ነቲ ክገብሮ ዝጸንሐ ናይ ጽንተት ኩናት ኣጠናኺሩ ክቕጽል በዚ ናይ ሎሚ ወጋሕታ መጥቃዕቲ ኣቢሉ ብዕሊ ኣግሂድዎ ኣሎም ዝኸበርኩም መላ ደቂ ትግራይ ሰራዊት ትግራይ ጸላኢ እቲ ቅድም ኢሉ ዝፍለጥ ናይ መጥቃዕቲ ትልሙ መበገሲ ገይሩ ጀሚርዎ ዘሎ መጥቃዕቲ ደው ተዘየቢሉ ብዘተኣማምን ብምምካትን ሰይሩ ናብ ፀረ መጥቃዕቲ ብምስጋርን ዝተወረረ ሉዓላዊ መሬት ትግራይን ዝተመዛበለ ህዝብናን ናብ ንቡር ቦትኡ ክምለስ ከም ዝክእል ናብ ንቡር ቦትኡ ክምለስ ንምኽኣል ዘለዎ ድልውነት ሙሉእ ምዃኑ ወታደራዊ ኮማንድ ሰራዊት ትግራይ ክገልጽ ይፈቱ ዝኸበርኩም ህዝብታትን ፖለቲካዊ ሓይልታትን ኢትዮጵያ ህዝቢ ትግራይ ሃገረይ ንዝብላ ኣዝዩ ክብር ዋጋ ዝኸፈለ ጠንካራ ኢትዮጵያዊ እምበር ጸላኢ ይኮነን ኮይኑ ግና ጸላእትና ኣብ ልዕሊ ዝንባዕሉ ጽኑዕ ኢትዮጵያዊ ገይሩ ዝሓስብ ዝነበረ ህዝቢ ትግራይ እናፈጸምዎ ዘለው ጽንተት ቀጺሎም ክሳብ ሕዚ ከቢቦም ኣደዳ ጥሜት ሕማምን ጭንቀትን ገይረምዎ ድሕሪ ምጽናሕ ሎሚ ወታደራዊ መጥቃዕቲ ጀሚሮም ኣለው ኮይኑ ግን እዚ ድሌቶም ብሓይሊ ከማልእዎ ፍጹም ከም ዘይኽእሉ ብምግንዛብ ኩናት ደው ክብልን ህዝቢ ትግራይ ከም ህዝቢ ህልውንኡን ቀጻልነቱን ንምርግጋጽ ኣብ ዝገብሮ ዘሎ ዘይተሓለለ ቃልሲ ወገናዊ ድጋፍኩም ክተርእይዎም ወታደራዊ ኮማንድ ሰራዊት ትግራይ ጻውዒቱ የቕርበልኩም ወታደራዊ ኮማንድ ሰራዊት ትግራይ 18 ናሕሰ 2014 ዓመተ ምህረት ትግራይ ትስዕር መግለጺ ወታደራዊ ኮማንድ ሰራዊት ትግራይ ዝኸበርካ ህዝቢ ትግራይ ጸላኢ ብግንባር ደቡብ ኣብቲ ግንባር ዝጸንሑን ካብ ካልእ ከባቢ ዝወሰኹምን ናይ አምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ 5 መዓልታት ናብ ቅድሚት እናቀራረበ ድሕረ መቕናዩ ናይ ፌደራል ሓይሊ ምክልኻል አካላት ዝኾኑ መበል